ሰላምታና ይብጻሕኩም ክቡራት ዕለታዊ ዜና እንሆ ሰራዊት ኢትዮጵያ ትማልሶኒ ናብቲ ኣብ መቐለ ዝርከብ ቤት ጽሕፈቱ ኣትዮም ንመሳርሕ ቪሳት ከም ዘዕነብዎ ዩኒሴፍ ኣፍሊጡ ተግባሩ ወታደራት ኢትዮጵያ ንመሰላት ሓለዋ ምርካብን ኣብ ትሕቲ ዓለም ለኻዊ ሕግታት ኣብ ስራሕቲ ሰብኣዊ ሓገዛት ኣብ ጠቕሚ ንዘውዕልዎም ኣቑሑት ዘይምትንካፍን ዝብሉ ሕግታት ዝጠሓሰ እዩ ይብል ዩኒሴፍ ቀዳምነት ትካል ህፃናት ሕቡራት ሃገራት ወይ ከዓ ዩኒሴፍ ነቶም ኣብ ትግራይ ዝርከቡ 140,000 ቆልዑ ሓዊሱ ንኩሎም ዝተቃልዑ ህፃናት ምሕጋዝ እዩ ስለዚ ዕላማ መጥቃዕቲ ክንከውን ኣይነበረናን ንቅድሚት እውን ክንከውን ኣይግባእን ይብል ኣብ ትግራይ ዝዋስኡ ኩሎም ተዋጋእቲ ንሕግታት ውግእ ክትግብሩ ንትካላት ሰብኣዊ ሓገዛት ክከላኸልሎምን በአንጻሩ ተዋጋእቲ ሓይልታት ንንብረት ትካላት ረድኤት ክከታተሉን ክወርሱን ኣይግባእን ረድኤት ናብ ዘድልዮም ንምሕላፍ ክሕግዙን ንህፃናት ኩል ግዜ ካብ ሓደጋ ክከላኸልሎምን ኣዘኻኺሩሎ ኣንጻር መንግስቲ ኢትዮጵያ ይዋግኡ ዘለዉ ሓይልታት ትግራይ ኣገዳሲ እንተኮይኑ እግሪ ጸላኢ ንዝብልዎም እናሰዓቡ ናብ ኤርትራን ክልል ኣምሓራን ክዘልቁ ከም ዝኽእሉ ገሊፆም ንዋሃቢ ቃል ሰራዊት ትግራይ ኣቶ ጌታቸው ረዳ ዝጠቐሰ ሮይተርስ ቀዳምነት ዝስራዕ ዓቕሚ ጸላኢ ምድኻም እዩ ናብኡ ንምብጻሕ ክሳብ ክልል ኣምሓራ ምዝላቕ ኣድላይ ኮይኑ እንተተረኺቡ ክንገብሮ ኢና ናብ ኤርትራ ምእታው እውን ኣገዳሲ እንተኮይኑ ክንኣቱ ኢና ኢሎም ኣለው ሎሚ ሰሉስ ሚኒስትር ዜና ኤርትራ ኣቶ የማነ ገብረ መስቀል ብኻሊእ ወገን ኣብ ዝፈነውዎ ትዊተር ትሮለይ ሕወሓትን ሓገዝቶምን ካብ ታሪክ ዝመሃሩ እንተኮይኖም ታሪክ እግሪ መትከል ዓዲ በጊዖ ግንባር ዓሰብ ጾሮና ናይ ዝቐረባ ወታደራዊ ስዕረትን ምዝካር ኣገዳሲ እዩ ብተመሳሳሊ መገዲ ጾታ ኣብቂዑ ወይ ከዓ ጌም ኦቨር ዝብል ኣገላልጻ ዘለዎ መሰረታዊ ትርጉም ስፍሓቱን መግለፂውን ክርድእዎ ኣይኽእሉን ኢሎም እዚ ከምዚ ኢሉ ከሎ ፓርቲ ብልጽግና ክልል ኣምሓራ ህዝቢ ኣምሓራ ብኣሸበርቲ ሒሳብ ንከወራርድ ኣይፈቅድን ዝብል መግለፂ ሎሚ ምሸት ኣውፅኡ ኣሎ ሕወሓት ንህዝቢ ኣምሓራ ብሓፈሻ ዝጸልእ ጉጅለ እዩ እውን ይብል እቲ መግለፂ ወሲኹ ህዝቢ ኣምሓራ ሕነ ንምፍዳይ ቁርብ ኣይኮነን እዚ ማለት ግና ሕሳብ ክነወራርድ ኢና ባህልቲ ክዕገሶም እዩ ማለት ኣይኮነን ከዳዓትን ጸረ ህዝብን ንዝኾኑ ሓይልታት ብዘይ ምሕረት ክዋግኦም ይብል ወልቃይት ጠገዴ ጸለምትን ራያን ብመስዋዕቶም ነጻነቶም ዘኽበሩ ከባብታት ኣምሓራ ከም ዝኾኑ ደጊምና ነፍልጠኩም እዞም ከባብታት ካብ ሕጊ ወጻእ ብሓይሊ ክንወስዶምን ክንጥቕልሎምን ኢና እንተተባሂሉ ንነጻነቱ ክብል ዋጋ ዘይኸፍል ኣምሓራ ከምዘየለ ከነረጋግጸልኩም ንደሊ ይብል ፓርቲ ብልጽግና ክልል ኣምሓራ መንግስቲ ኢትዮጵያ ስለ ሰብኣዊነት ኢሉ ምቁራጽ ተጻብኦ ካብ ትማሊ ጀሚሩ ምእዋጁ ከም ዝንእዱን ነቲ ቅልውላው ንምፍታሕ ሓደ ስጉምቲ ንቅድሚት ከም ዝኾነ ድማ ኣብ ወንበር ኮሚሽን ሕብረት ኣፍሪቃ ሙሳ ፋቂ መሓመድ ገሊፆም ኣለው ሰበስልጣን ኢትዮጵያ ኣብ ዝተማልአን ኩሉ ሓቆፍን ነባራይን ምቁራጽ ተጻብኦን ክብጻሕን ኣብ ትግራይ ነባሪ ሰላም ንክርከብን ንክሰርሑ እውን ጸዊዖም እቶም ኣብ ወንበር ወሲኾም ኣብ ትግራይ ንዘለዉ ውግእ ፖለቲካዊ ፍታሕ ክርከበሉ ኣብ ምዕዋቱ ድማ ሕብረት ኣፍሪቃን ኩሎም ኢትዮጵያውያን ሰላምን ህድኣትን ንክረኽቡ ከም ዝሕግዝ ኣፍሊጦም ሰራዊት ኢትዮጵያ ዋላ ካብ መቐለ እንተወጹን ፌደራል መንግስቲ ባዕላዊ ምቁራጽ ተጻብኦ እንተኣወጀን ውግእ መሊኡ ኣብቂዑ ኣሎ ማለት ከም ዘይኮነ ዞባዊ ተንተንቲ ይገልጹ ኣለው ካብ ለንደን ንኩነታት ምብራቕ ኣፍሪቃ ዝትንትን ንትካል ሰላም ዩናይትድ ስቴትስ ዝሰርሕን ኣሊ ቨርጂ ሰራዊት ኢትዮጵያ ሎሚ እውን ዝቆጻጸርዎም ከባብታት ኣለው ሰራዊት ትግራይ ድማ ነዞም ወተሃደራት ካብቶም ከባብታት ክነውፅኦም ኢና ኢሎም እዮም ስለዚ ኣብ ካልእ ከባብታት ትግራይ ውግእ ክንጽበእ ንኽእል ኢና ይብል እቲ ተንታኑ ወሲኹ ኢትዮጵያ ብብዙሓት ጸጥታዊ ውጥረት ትሓልፍ ከም ዘላ ይሕብር ብዛዕባ ዞባዊ ኩነታት ክዛረብ ከሎ መንግስቲ ኢትዮጵያ ወታደራት ኤርትራ ከም ዝወፁ ደጋጊሙ ገሊጹ እዩ እንተኾነ ንምውፅኦም መረጋገፂ ኣይረኣናን ይብል ውግእ ኣብቂዑ ማለት ንጸገም ሓገዝ ዝጽበዩ ኣማይት ኣሽሓት ሰባት ኣይፈትሑን እዩ እውን ከም ዝበለ መሳርሕትና ካትሊን ዳውሰን ዘካየደቶ ቃለ ምልልስ ሓቢሩ ብዝተኣሳሰረ ዜና በዓል ስልጣን ሚኒስትሪ ወፃኢ ኣሜሪካ ሮበርት ጎዳክ ሎሚ ንኮሚቴ ወፃኢ ቤት ምክሪ ኣሜሪካ ኣብ ዘስምዖ ቃል መንግስቲ ኢትዮጵያ ናይ ባዕላዊ ምቁራጽ ተጻብኦ ተግቢሩ ማለት መምሕያሽ ኣሎ ማለት ኣይኮነን ኣብ ክንድኡ ኩነታት እናሓመቑ እዮም ዝኸዱ ዘለዉ ከም ዝበሉ ተሓቢሩ ንሶም ወሲኾም መንግስታት ኢትዮጵያን ኤርትራን ተወሳኺ ስጉምትታት ክጽበዩ ኣሎም ኣብ ትግራይ ራዕዲ ኣብ ዝቐጸለሉ እዋን ተዓዘብቲ ጥራሕ ክንከውን ኣይንኽእልን ከም ዝበሉ ወኪልና ማርጋሬት ባሽር ዝለኣኸቶ ሓበሬታ ገሊጹ
እዚ ከምዚ ኢሉ ከሎ ኮሚቴ ጉዳያት ወጻኢ ቤት ምክሪ ዩናይትድ ስቴትስ ንውጋብ ኢትዮጵያ ዝግምግም ኣኼባ ሎሚ ኣካይደሎ ሰበስልጣን ሚኒስትሪ ወጻኢ ዩናይትድ ስቴትስን ሓለፍቲ ትካል ረድኤት ስግር ባሕሪ ኣሜሪካ ወይ ከዓ USAID ኣብቲ መድረኽ ሪፖርት ኣቕሪቦም ኣለዉ ብርቱዕ ሕቡብላዊ ዝናብ ኣብ ሱዳን መዕቆብ ስደተኛታት ኢትዮጵያ ከቢድ ጉድኣት ከም ዘውረደ ትካል ስዱዳት ሕቡራት ሃገራት ኣፍሊጡ ብመሰረት እዚ ልዕሊ 16,000 ስደተኛታት ኣብ ማዓስከር ዑምራ ዑባን ጡናይብን ጉድኣት ከም ዘውረዶም ንብረቶም ብውሕጅ ከም ዝተወስደን እቲ ዜና ጠቒሶሎ UNHCR ኣንጻር ግዜ ይጓዓይ ከም ዘሎን ምስ መሻርክቱ ንመጽለሊኦም ንምትካ ጽሩይ ዝስተ ማይን ካልኦትን ንምቕራብ ይሰርሕ ከም ዘሎ ሓቢሮሎ ሰራዊት ኢትዮጵያ ካብ መቐለ ድሕሪ ምውጽኦም ስዒቡ ኣብ ዝተፈላለየ ዩኒቨርሲታት ትግራይ ትምህርቶም ይከታተሉ ዝነበሩ ተምሃሮ ዝርከብሉ ኩነታት ክንፈልጥ ኣይከኣልናን ኢሎም ወለዲ እቶም ተምሃሮ ንቪኦኤ ርእይቶኦም ዝሃቡ ገለ ወለዲ ደቅና ምስ ቤተሰቦም ኣራኽብዎም ዝብል ምሕፅንታ መቐለ ንዝተቆጻጸረ ሓይሊ ንመንግስቲ ኢትዮጵያን ማሕበረሰብ ዓለምን ከም ዘቕረብውን እቲ ዜና ይሕብር ህዝባዊ ወያነ ሓርነት ትግራይ ትማል ሶኒ ንመቐለ ከም ዝተቆጻጸራ ገሊጽዩ ከም ዘ ዋሽንግተን ፖስትን ሮይተርስን ዝበሉ ዓለምለኻዊ ሚድያታት እውን ነቲ ዜና ኣረጋጊጾም እዮም ፕረስ ኤርትራ ዝተባሃለ ብወገኑ ሰራዊት ኤርትራ ካብ ኢትዮጵያ ከም ዝወፅእ ሓቢሩሎ ኣብ ዛላምበሳ ባድመን ካልኦት ናይ ዶብ ከባቢታትን ከም ዝሰፈረ እውን ምንጭታት ይሕብሩ ይብል ሪፖርተርና መስፍን ኣራጌ ኣባል ማእከላይ ኮሚቴ ኦነግ ኣቶ አብዲ ረጋሳ በቤት ፍርድ ክልል ኦሮሚያ ብነጻ ድሕሪ ምልቃቆም እንደገና ተኣሲሮም ጠበቆም ኣቶ ቱሊ ባይሳ ክዛረቡ ከለዉ ቤት ፍርዲ ዓሚሎም ካብ ዝተኸሰሰሉ ገበን ነጻ እዮም ኢሉ ኣሰናቢትዎም ነይሩ እንተኾነ ሰራሕተኛታት ድሕነት ዝተባሃሉ ሰባት ወሲዶሞም ይብል ጊዜያዊ ሓላፊ ርክብ ህዝቢ ኣቶ ለሚ ገመች ብወገኑ ኣቶ አብዲ ናበይ ከም ዝወሰድዎም ኣይንፈልጥን ከም ዝበሉ ዝመፀና ዜና ሓቢሩ ካብ መንግስቲ ግብረ መልሲ ንምርካብ ዝተገብረ ፈተነ ኣይሰለጠን ይብል ገልቦ ዳዊት ቤተሰብ ዓሚል ዝተቐትለ ኪነ ጥበባዊ ሓጫሉ ሁንዴሳ ኣብ ኣምቦ ንዝርከብ ትካል ህፃናትን ኣረጋውያንን ከምኡውን ኣብታ ከተማ ንዝርከቡ ልዕሊ 200 ቆልዑ ከም ዝሓገዘ ተፈሊጡ በዓልቲ ቤት ሓጫሉ ዝነበረት ወይዘሮ ፋንቱ ደምሰው ሓጫሉ ንሰባት ንምሕጋዝ ዝነበሮ ምኞት ክዕውት ግዴታይ እዩ ከም ዝበለት እቲ ዜና ሓቢሩ ደጊም ኣይነብዕን ዝነብዕ ሕልምታቱ ክዕውት እንተዘይክኢለ ጥራሕ እዩ ከም ዝበለት እውን ሪፖርተርና ናኮር መልካ ዝለኣኾ ሪፖርት ሓቢሩሎ እዚ ከምዚ ኢሉ ከሎ መበል ሓደ ዓመት ዝኽሪ ሞት ኪነ ጥበባዊ ሓጫሉ ሁንዴሳ ሎሚ ኣብ ዝተኸበረሉ መድረኽ ናይቲ ኪነ ጥበባዊ ብህይወት እናሃሎ ዝሰርሖ ሳልሰይቲ ኣልበም ከም ዝተመረቐ ዝረኸብናዮ ዜና ገሊጹ ብምኽንያት ቀዳማይ ዓመት ሞት ሓጫሉ መግለፂ ዝሃበት ካብ ሂውማን ራይት ዋች ለሊታ በደር ብወገና ሞት ሓጫሉ ቀረብ መንገዲ ከም ዘጀመረ ዘበነ ወፅዓን ህውከትን ኣብ ኢትዮጵያ ከም ዘበገሰን ሓቢራላ ኣብ ድሬዳዋ ዝተሳለጠ ሻርሻይ ሃገራዊ መረፃ ኢትዮጵያ ዝተሳተፉ 9 ፓርቲታት መስርሕ እቲ መረፃ ሰላማዊ ኮይኑ ስለ ዝተዛዘመ ንውፅኢት መረፃ ሰናይ ኢሎም ከም ዝቕበሉ ኣፍሊጦም ሓባራዊ ቤት ምክሪ ፓርቲታት ኣብ ዝሃቦ መግለፂ ሓይልታት ጸጥታ እቲ ክልል ንምዕዋት እቲ መረፃ ካብኦም ትፅቢት ዝግበር ዘበለ ኣበርኪቶም እዮም ኢሎም ኣመስጊኖም መምሕዳር እታ ከተማ ብወገኑ ንምዕዋት ልምዓት ድሬዳዋ ምስ ተቃወምቲ ፓርቲታት ሓቢረ ክሰርሕ እየ ከም ዝበለ ሪፖርተርና ኣዲስ ቸኮል ዝለኣኾ ሪፖርት ጠቒሱሎ ዜና ተፈጺሙ